ነባልዲ ጉዳይ ተወዲኡ። እዛ ስጋለት ቀጣን ጉዳይ መፂኡ ሕጂ። ስጋለት ቀጣን እንዳ 10 ይድረባረብ ዘሎ። ሕጂ እታ ፅርግያ ሓንቲ እያ። ድሓር እቲ ሕማቕ ነገር እንታይ እዩ? ውፅእ ምስ በላ ነቲ እዚ ሕጂ ታንክታት ዘለዎ እንዳበረት ከባቢ ንዓፅዮ ነው። በታ ጸላም ፅርግያ ኢኻ ትኸይድ። ሰራዊት ሕጂ ምስተን ታንክታት ተፀጊዑ ዝኸይድ። ኣብአን ምስ መፀ ሕጂ ኩሉ እቲ ምስተን ታንክታት ዝኸይድ ዘሎ ተፃግዒ ብጥይት እዩ ዝወድቕ። እተን ታንክታት ጥራይ እየን ትተርፋ። ኣብ ውሽጢ ስጋለት ዝተፈጸመ ጅግንነት፣ ኣብ ውሽጢ ስጋለት ዝተፈጸመ ታሪኽ መዋድርቲ የብሉን። እቲ ዘገርም ሓደ ኣባል ቁጠቦና ፖሊስ ንብሎ ነይሩ። ካብ ሙሉእ እቲ ብርጌድና እውን ዝዓበየ እኸውን እዩ ዝብል ገምጋም ኣለኒ። ሕጂ እቲ ውግእ ክጅመር ከሎ ክኸይድ እየ ይብል። ኣማኑኤል ተኽለ ማእኸልነት ቦጦሎና የትርፎ። መሊቑ ምስታ ካልኣይቲ ሓይሊ ይብገስ እሞ እንዳኣተና ከለና ኣበይ ደለኻ ተመለስ ንብሎ። ኖ፣ ዕሸላት ደቀይ ተቐቢሮም ኣነ ጽባሕ ንግሆ ጠጠው ኢለ እዚ መሬት ክረግጾ እንታይ ክብለኒ ሃየንታ እዩ ይብል። ጻቕጣይ ስለ ዝነበረ ይመለስናዮን ንኸይድ ኣብኣ ስዋ። እዘን ታንክታት እዚኣተን ኣብ ጥዋለት ዝነደዳ ወይ ዝተቓጸላ ኸኣ ናይቲ ብርጌድ 34 ታይገር፣ ጃጓር፣ ኮማንደር። ስለምንታይ እዚአን ንበይነን ተሰቒለን ካልኦት ዝነደዳ ኣይነበራን ድየን ዝብል ሕቶ ኣብ ምስቃል ናይ ሓወልቲ ናይ ስዋኣት ኣብ ባጽዕ እዘን ኣሽማት ዝነበረን ታንክታት ቀዳምነት ተዋሂብወን ተሰቒለን። 11 ለካቲት 1990 ህዝባዊ ሰራዊት ሓርነት ኤርትራ ናቫል ቤዝን ጥዋለትን ንምቁጽጻር ሓያል መጥቃዕቲ ኣብ ዘካይደሉ ዝነበረ ህሞት ኣብ ፎሮን ከባቢ ሕርጊጎን ዝነበረ መዓስከራት ጸላኢ ከምኡውን ባጽዕ ከይኣቱ ኣብ ከባቢ ኣጅብ ተቖሪጹ ንከባቢ ዊዓ ዝሃደመ ሰራዊት ኩሉ ብጥርኑፍ ይኹን ፋሕፋሕ ብዝበለ መንገዲ ብመስመር ዊዓ ዓገመዳግ ንጊንዳዕ ማይ ሓባርን ክኣቱ ጉዕዞ ህድማ ተታሒዝዎ ነበረ። ህዝባዊ ግንባር ካብ መስመር ኣስመራ ምጽዋዕ ንደቡብ ሸነኽ ዘሰለፎ ገዚፍ ዓቕሚ እኳ እንተዘይነበረ፣ ንዝኾነ እንተታት ሓንቲ ሓይሊ ካብ ሃንደሳ ውድብ ካብ ዞባ ደቡብ ከባቢ ማይ ዓይኒ ሓድሽ ዓዲ ካብ ዝተባህለ ቦታ ነቒላ ዊዓ በጺሓ ነበረት። ብተወሳኺ ባዳ ካብ ዝነበረት ኣሃዱ ዞባዊ ሰራዊት ናብ ከባቢ ፎሮ ከም ትመጽእ ተገይሩ ነበረ። ዓዳዛ እዘን ክልተ ሓይሊ ኣነ ሒዘየን ዝኸድኩ፣ እታ ሓንቲ ሓይሊ ሳልሰይቲ ድማ ኣብ ሓድሽ ዓዲ በሊሕ ስለ ዝነበረ ካልኣይ ምስኡ ብድሕሬና ናብ ባጽዕ ተገይሩ። ሕጂ ኣብኣ እንታይ ንሕና ንሳ ሓይልታት ገዲፍና ሽዑ ተበግሱ ኩላን ተባሂልና ነርና። ግን ሓንቲ ሓይሊ ንተኸባቢ ሓለዋ ግደፉ ተባሂልና። ሓለዋ ግደፉ ክንብል ከለና ናይ ኣንጎሶም ኢና ገዲፍና። ኣንጎሶም ሳንኬል። ንዓና ተዋጻና እታ ሓይሊ ኣንጎሶም ምምላእ እዩ። ግን ሰበይቱ ሲ ናይ ነዊሕ ታሪኽ ዘለዎ እዩ። ሽዑ መጺኣ። ንሕና ሓድሽ ዓዲ ምሸት ኣትያሳ ንጽባሒት ንምገስ ኣለና። ሕጂ እንታይ ኢልና ንሕና እሞ እዚ ኩሉ ሲ ክንደይ ዓመታት ገይሮም ካብ ሜዳ ከይወጸ ከሎ እዩ ተመርዕዩ። ሕጂ እቲ ሓይሊ ትጽናሕ ተባሂልና ምስ በሊሕ ተረዳዲእና። ትጸንሕ ስለ ዝኾነት፣ ኣስመራ ኸዓ ኣጋጣሚ ሰበይቲ መጺኣ ስለ ዘላ ይጽናሕ ኢልና እቲ ሓይሊ ነጽንሓ ማለት እዩ። ኣነ እተን ክልተ ሓይሊ ሒዘ ብገስ። ሕጂ ምስቲ ሰበይቲ ነዊሕ ዓመታት ዝገበረት ውላድ ስለ ዘይነበሩ ምስ ከምኡ ኢና ንሕና ንገድፎ ዘለና። ኣጋጣሚ ድሕሪና ኩነታት ተቐይሩ እቲ ሓይሊ ባጽዕ ትውረድ ተባሂላ። ሓለቓ ስታፍ ቦጦሎኒ ኮሎኔል ብርሃነ ህብትዝጊ በሊሕ ንርእሲ ምራኽ ንሕና ስለ ዘለና ንስኻ ምስ ሰበይትኻ ምስ ሓኪም ቦጦሎኒ ኣለምሰገድ ጸሃየ ባዕሊተና ጌርካ ባዳ ጌርካ ቡያ ኣርክበና ብሎ። ተደጋገሚ ተዛሪቦ ፍጹም ኣነ ካብ ሓይለይ ኣይተርፍን እየ፣ ሰበይተይ በዚ ጌራ ትኽድ፣ ኣነ ኸኣ በዚ ሓይለይ ሒዘ ኸይደ ኢሉ ይኣብዮ። ንዓና ይበል ይበሃል። ኣዲኡ ንዋስዕ እውን ሽዑ መጺአን ነይረን። ኣዘዝቲ ሓይልና ክልቲኦም እዮም፣ ኣንጎሶምን ሙሉጌታ ኣስፍሃ ዋስዕን እዮም ነይሮም። መራሕቲ ቦጦሎኒ መሓሙድን በሊሕን እዮም ነይሮም። መራሕቲ ሓይልታትና ኸኣ ኣንጎሶም ተስፋሚካኤል ርእሲ ምራሕ ዋስዕ ዝበሃሉ እዮም ነይሮም። ክልተ ጋንታ ኢና ነይርና። ሓንቲ ጋንታ ናተይ ጋንታ እያ ነይራ። ሓንቲ ጋንታ ኸኣ ናይ ወዲ ከባብን ወዲ ኣርባዕተን ዮናስ። ከባቢ ማይ ዓይኒ ሓድሽ ዓዲ ኢና ነይርና። ኣብቲ ከባቢ ኢና ንንቀሳቐስ ነይርና። ክሳብ ማይ ኣልባ ዝበሃል እንዳ ዓሻ ከባቢታት ተንቀሳቒስና፣ ድሕሪ ንሓድሽ ዓዲ ምስ ተመለስና፣ ኣብ ሓድሽ ዓዲ እዩ ብሃንደበት መልእኽቲ መጺኡ፣ ብቐጥታ ቀልጢፍኩም ንዊዓ ምጹ ተባሂሉ። ሕጂ ብቲ ደቡብ ዝነበርናሉ እዋን፣ እቲ ቦጦሎኒ ንጥፈታቱ ጸላኢ ክሰልፍ ከሎ ምጥቃዕ፣ ወዶ ገባ ክመጻ ከለዋ ምጥቃዕ፣ ብዝያዳ ኸኣ ኣብ ውሽጢ መስመር ጸላኢ ኣቲኻ ነተኩቲ ምቕባር። ብሓጺሩሲ፣ ምስቲ ህዝቢ ኣብቲ ከባቢ ዝነበረ ከም ማይን ከም ጸባን ኮይንና ኢና ንኸይድ ነይርና። ሃንደሳ ጀማሂር እንተበልናዮ ምግናን ኣይኮነን፣ ስለያ እንተበልናዮ ምግናን ኣይኮነን፣ ተዋጋኢ ኣሃዱ እንተበልናዮ ምግናን፣ ኣብ ኩሉ ቦታታት እዚ ዝበልክዎ ንሰርሕ ነይርና። ስለ ዝኾነ እዚ እንዳሰራሕና ዕለት 6 በሊሕ ኮሚሳር ቦጠሎንና እዩ። በሊሕን ርእሲ ምራኽን ተበገስ ተባሂሉ ጋንታይን ጋንታ ጋዕቤንን ማለት እዩ። ጋንታናን ጋንታ ጋዕቤንን ካብ ሓድሽ ዓዲ ተበጊስና። ሕጂ ናህና ስግር ዝነበረ ንጸላኢ ሰንጢቅካ ንምብራቕ ቀልጥፉ ጉየዩ ይበሃል ስለ ዝነበረ ናብኡ ንምብጻሕ እዩ። ድሕሪኡ ካብ ሓድሽ ዓዲ ተበጊስና ኣብ ከባቢ ንዕልቶ ውዒልና ሓዲርና ማለት እዩ። ተሓቢእና ውዒልና ለይቲ ብዓዲ ካንታ ጌርና ንሰምዲ ደርዓ ጌርና ንሓድሽ ዓዲ፣ ካብ ሓድሽ ዓዲ ቁሩብ ዕሪፍና ዊዓ ኣቲና። ርእሲ ምራኽ ወዲ እቲ ከባቢ ስለ ዝኾነ ሰባት ዝፈልጡ ረኺቡ ኣምጺኡ ካብ መገዲ ጽኒዕና በታ ዝብለካ ጸባብ መገዲ ልክዕ ምስይ ምስ በለ እቶም ክልተ ሰብ ሒጆምና ሰጊሮም ሰምዲ ኣቲና። ሰምዲ ዝበሃል ቦታ ካብኡ ሓድሽ ዓዲ፣ ሓድሽ ዓዲ ጌርና ከዓ ተኺልና ንሩባ ሓማሓሞ ዝበሃል ኢና ወሪድና። ካብ ሩባ ሓማሓሞ ሩባ ሓዳስ እዩ ማለት እዩ። ሩባ ሓዳስ ሕጂ ብቲ ኣዝዩ ነዊሕ መገዲ እዩ። ብየማኑ ብጸጋሙ ብጎቦ ተኸበ እዩ። ወሓዚ ማይ ኣለዎ፣ ሑጻ ኣለዎ። ኣዝዩ ኣብ ኮንጎና ሲ ኩሉ እግርናስ ቆሲሉ እዩ ኣትዩ። ዊዓ ኣቱ ምስ በልና ቀጥታ ሽዑ ቁሩብ ናይ 2 ሰዓት ምስ ኣዕረፍና ሰዓት 3 ተበገሱ ተባሂልና፣ ተስኡ ተባሂልና። ደሓር ምስ ተበገስና ሽዑ እታ ሓንቲ ጋንታ እዛ ናይ ወዲ ከባብ ንበዓል ፈሮ ከይዳ፣ እታ ናተይ ጋንታ ከዓ ንገደም። እታ ዊዓ ሕጂ ናይ ሓድሽ ዓዲ ናይ እዚ ዓሊ ገደን ሲሓ ገደን ዝራኸበላ ቦታ ሓንቲ ቦታ እያ ማለት እታ ዊዓ ትበሃል። ቀደም ከዓ መዓስከር ሃንደሳ ኣኼባታት ነካይደላ፣ ገምጋማትና ነካይደላ፣ ኣሃዱታትና ካብ ዝኾነ ወፊሩ መፅዩ ዝዕርፈላ ቦታ እያ እታ ዊዓ ንብላ ዘለና። ልክዕ እዘን ክልተ ጋንታ ስጋብ ሕጂ ጉዕዘና ብሓደ እዩ። ኣብ ዊዓ ምስ በጻሕና ጸላኢ ከም ዝኸደ ፋሕፋሕ ከም ድበለ እቶም ህዝቢ ስለ ዝነገሩና፣ እታ ሓንቲ ጋንታ ናይ ጋዕቤን ማለት እዩ፣ ርእሲ ምራኽ ደለዋ እዚ መርሓ ኢልና ማለት እዩ፣ እሳ ተኺላ ንገደም መጽናዕቲ ክትገብር ንገደም ትሓልፍ። ንሕና ኸኣ ኣብ ከባቢ ዊዓ ንፎሮን ቅራር ሸኽ ዝተባህለ ኣብቲ ከባቢ ኸኣ ንሕና ነቲ ከባቢ እንዳጽናዕና ኣብኡ ዳርጋ ስጋብ ምሸት ጸኒሕና። ጋዕቤን ዝሓዘና ተኺልና ሕርጊጎ ኢና ንኣቱ። በዓል ኳትሮ ምስ ወዲ ከባብ ዘለዎ ናብታ ፍሉይ ዕማም ዝተዋህብዋ ስለ ዝኸዱ፣ ሕጂ ኣብታ ከባቢ ሕርጊጎ ክንኣቱ ከለና መን ኣሎ ምሳና? ብጻይ ዋሳዕ ኣሎ ምሳና። ጋዕቤን ኣሎ። ኣንጎሶምን በሊሕን ግን ኣብቲ ብርኽ ዝበለ ቦታ ናይ ድሕሬና ዘሎ ጎቦ ናይ እግሪ ገደም ኣብኡ ኮይኖም እዮም ዝከታተሉ ዘለዉ። ሕጂ እንታይ እዮም ተደልዮም? ብሸውዓተ ብጃልባ ዝመጻ ስለያ ነይረን። ሕጂ ንዐን ማርኽወን እብሎ ኣንጎሶም ንዋስዕ ማለት ዋስዕ እዩ ዘሎ ምሳና ኮሚሽነር ሓይሊ። ነዚአን እጃችሁ ስጡ ይበሃላ። የወገን ሰራዊት አይደለም፣ ለምን እጃችን እንሰጣለን ይብላ። የወገን ሰራዊት ነን። ታዲያ የወገን ሰራዊት ከሆን ለምን እጃችን እንሰጣለን ምስ ተበለ፣ ብዝኾነ ይሕዛ በቲ ናይ ኣምሓርኛ ምልከትን ኣብዚ ከባቢ እዚ ህዝባዊ ግንባር ክትመጽእ ኢለን ስለ ዘይሓልማ፣ ስለ ዘይሓስባ እውን ብሰላም ኢደን ሂበን ዘይተኹሲ። ሸውዓቲኤን ተማሪኸን። ዋስዕ ኪዱ ብረተን ኣምጹለን ይብል። ብረተን ብምሉእ ይግደፍ፣ ዕጥቀን ይመጽእ፣ ሰዓተን ከኣ ፍትሑለን ይብለና። ሰዓተን ነፍሲ ወከፍ ሰብ ከይዱ ይፈትሕ። ከም ታሪኽ ክኾነኩም እዚ እታ ሰዓት ክሳብ ሕጂ ሒዘያ ኣለኹ መዘክር። እዚኤን ተማሪኸን ኣብ መወዳእታ ንገርዎም ይበሃል። መልእኽቲ ዘድሊ ሓበሬታ ካብኦም ይውሰድ። ምኽንያቱ እቲ ዝበዝሕ ከምዚ ዝበልዎ ዝሃድም ዝነበረ ንሩባ ዓሊ ገደ ክኣቱ ድዩ፣ ንዓላ ክኣቱ ንማይ ሓባር ድዩ፣ መን እዩ ዝመርሖ ዘሎ? ሓበሬታታት ትደሊ ነይሩ። ነዚ ዝሃድም ዘሎ ሰራዊትሲ ዝለዓለ ዝመርሖ ዘሎ ኣዛዝስ ባዕለየናይ መዓርግ ይድለ ነይሩ። ስለዚ ዛት ኢዝ ዋይ ነቲአን ሸውዓቲአን ብዘይተኹሲ ዝተማረኻ። ካብአን ዘድሊ ሓበሬታ ምስ ተረኽበ እሳተን ንፎሮ መንገዲ ኺዳ ተባሂሉ እሰን ኣብኡ ኸይደን ማለት እዩ። እዚአን ሕጂ ብሰላም ትኽ ኢለን ንፎሮ ኸይደን ናብ ብጾትና ከም ዝበጽሓ እውን ኣረጋጊጽና ማለት እዩ። ብድሕሪኡ ግን ብገደም ዝኸደት ሓይሊ ናይ ጸላኢ ኩነታት ዋላ ንሕና እውን ብፎሮ ዝመጸ ብምሉእ እቲ ብኡ ዝነበረ ፎሮ ዝነበረ ጸላኢ፣ ብሕርጊጎ ዝነበረ ጸላኢ፣ ኣብቲ ቦታታት ፋሕ ኢለን ዝነበራ ነቑጣታት ናይ ጸላኢ ብሓጺሩ ካብ በዓል መን ኢኻ ትብሎ ነጀው ብምሉአን እቲ ብኡ ዝነበረ ጸላኢ ይሃድም ስለ ዘሎ ንዓገመዳ ቀልጢፍኩም ክሳድ ዓገመዳ ኣኳልሞ ተባሂሉ። ሽዑ ኣንጎሶም ኣሎ ምሳና፣ በሊሕ ኣሎ፣ ምስታ ናተይ ጋንታ። ኣብታ ገደም ብጽሕ ምስ በልና፣ ጸላኢ ካብ ባጽዕ ተተቲዑ። በዚ ገለ 1000 ይኸውን፣ በዚ 500 ይኸውን፣ በዚ 100 ይኸውን፣ በዚ 200 ይኸውን ገለ ንሪኦ። ድሕሪኡ እታ ጋንታ ክትብገስ ከም ዘለዋ ንልዓሊ ገለ ይሕበር፣ ትጽናሕ ይብል በሊሕ። ብድሕሪ እታ ጋንታ ናይ በዓል ጋዕቤን ትመጸና፣ ንሕና እውን ሓይልና ጠርኒፉ ካብ ዊዓ ንብገስ። ልክዕ ክንከይድ ሓዲርና፣ እታ ናይ ዊዓ ኣላ ዲጋኡ፣ ንሕና ኣብኣ ክንበጽሕን እታ ሓንቲ ጋንታ ክንበጽሕ ክልቴና ክንራኸብ ሓደ። ጸላእኻ ተተቲዑ ክመጸና ሓደ ኸውን። ጥራይ ሓንቲ ጉጅለ ስደዱ፣ ብኡ ገይሮም ኣንፈቱ ከመይ ከም ዝኾነ ናበይ እዩ ዘብል ዘሎ ጸላኢ እዚ? ናበይ እዩ ከብል ዘሎ? ንፈሮ ድዩ ከብል ደልዩ ዘሎ? ወይ ንግንዳዕ ድዩ ብድሕሪት ክኣቱ ደልዩ ዘሎ? ወይ ንበዓል ደቀምሓረ ምስ በዓል ሰገነይቲ ድዩ ክኣቱ ደልዩ ዘሎ? ሓንቲ ጉጅለ ሰዲድኩም ኣጽንዕዎ ገለ ይብል። ተስፋይ ብርሃነ ዝበሃል መርሓ መስርዕ ነይሩ ብታ ጋንታይ። ንዑ ሰዲድና ሓምሻይ ርእሱ። በጉያ ከይዱ ዘይቡ፣ ንሕና ኣብቲ እግሪ ኢና ዘለና። ሕጂ ከመይ ገለ ይብሎ። ዋ፣ ኩሉ በየን እንታይ እሞ ኢኻ ክትብሎ? ነፍሲ ወከፍ ኩጀት፣ ነፍሲ ወከፍ ሩባ ሽንጭሮ፣ ኩሉ ጸላኢ እዩ ዘለዎ። እንታይ እሞ ክብል? ምውሉ እዩ ዘሎ። ኣነ ካብ ማእከሉ እየ ዘለኹ። ገለ ይብለና። መንገሶም ንርእሲ ምራኽ ይሕብሮ፣ ርእሲ ምራኽ ንበሊሕ ይሕብሮ። ድሕሪኡ ቀጥታ ሽዑ ተበገስ ዝበሃል እታ ጋንታ ናህና። ተበጊስና ንዓገመንዳ ንድይብ። ዓገመንዳ ምስ ደየብና፣ ሕጂ ሽዑ ዕለት ክንደይ ኮይኑ ዘሎ? ሕጂ ብዚኣ ንብገሰላ ዕለት 10 ናይ ምሸት። ጸላኢ ብከባቢ ሕርጊጎ ገይሩ ንዝባን ዓገመዳ ወጹ ስለ ዘሎ፣ ተኸታተልዎ ዝብል ሓበሬታ መጺእና። ምሸት ተበጊስና፣ ዞባዊ ሰራዊት ሓንቲ ሓይሊ ጸኒሓትና። ከምዝን ከምዝን ይበሃል ስለ ዘሎ፣ ተሓቢርኩም ድዮም ኣርክቡና ተባሂሎም። ዞባዊ ሰራዊት ካልእ ሓበሬታ ድዩ ነይርዎም? ገለ ኣይሰዓቡና። ንሕና ቀንዲ መበገሲና ካብ ምብራቕ ባዳ ኢና ተበጊስና፣ ንባጽዕ ማለት እዩ። ካብ ባዳ ተበጊስና ንፎሮ ዝነበረ ብኡ እንዳጠርነፍና ንገደም ንባሕሪ፣ ብባሕሪ ዘዝወፀ ንኽንሕግዝ፣ በቲ ዝመፁ ከዓኒ ብባፅዕ ዝኣተዉ ንባፅዕ ረዳት ማለት እዩ። መፂና ኣብ ገደም ኮፍ ኢልና ኣብቲ ገማግም ባሕሪ ሕርጊጎ ገደም ኣብኡ ዘዝመፀ ፀላኢ ብባሕሪ ንማርኾ ንእክቦ፣ ዘዝኣከብናዮ ከዓኒ ንውሽጢ ባፅዕ ንሰዶ ነርና። ዳርጋ 15 መዓልቲ ኸውን ኣብኡ ኮፍ ኢልና። ተኺልና ዓቐበት ዓገመዳ ወፂና ኣብ ሓደ ቦታ ዓሪፍና ንፅባሒቱ ናይ በዓል ጋዕብየን ናህና ጋንታ ንራኸብ። ኣጋጣሚ ውፅእ ምስ በልና ሸውዓተ ወታደራት ፀላኢ ንርኢ። ከበለ መለዘናይን የማነ ገብረ ማርያም ወዲ ጃምቦን ብሬን ኣብ ክስታይ ገይሮም ይትኩስለን ንሩባ ገፀን ይምለሳ። ፀላኢ ሓይሊ ኣለዎ፣ ብዝሒ ኣለዎ፣ ይሃድም እዩ ደሎ። ንሕና ክልተ ጋንታ ኢና፣ ድኻም ኣሎ፣ ካብ ነዊሕ ኢና ወሪድና፣ ጥሜት ኣሎ። ብዝኾነ ግን ገጢምና። ብሓንሳብ ክልተ ጋንታ ኢና፣ ክልተ ጋንታ ከዓ ክልተ መስርዕ ኢና ዘለና። እቲ ሓፈሻዊ እቲ ብዙሕ ናይቲ ጋንታ ከባቢ 25 ክሳብ 30 ኢና ንኸውን። ነየናይ ከም ንሃርም፣ ነየናይ ከም ንሕዝ፣ ነየናይ ከም ንወቅዕ ፈፂምካ ልብና ይጠፊእና። ማለት ብኩሉ እዩ ዘሎ ፀላኢ። ሕጂ በሊሕ እንታይ ይብል? ዝሓሸ መሪፅካ ጨጨሊፍኩም፣ ጨጨሊፍኩም ከም ዝህረም ግበር ገለ ይብሎ ንርእሲ ምራኽ፣ እቲ መርሓ ኢልና ማለት እዩ። ድሕሪኡ ንሱ ምሳና እዩ ዘሎ፣ ኣይተፈልየን። እዛ ሓንሳብ እታ ሓንቲ ጋንታ ናይ በዓል ወዲ ከባ ብየማን ትኸውን፣ ሓንሳብ ብፀጋም ትኸውን፣ ንሕና ሓንሳብ ብየማን፣ ሓንሳብ ብፀጋም፣ ጭንጭራዕ በደ እቲ ኩነታት። ምኽንያቱ ብኩሉ እዩ ዘሎ ፀላኢ። ሕጂ ግን ንሕና ነቲ ዝሓሸ፣ ነቲ ዝወሓደ ዝበሃል ንዑ ክነጥቃዕ ከም ዘለና እዩ ጥራይ እታ መምርሒ። ዝኾነ ሙሉእ መዓልቲ ፅቡቕ ውዒልና፣ ዕለት 11 ሰንበት መዓልቲ እያ ነይራ። ዕለት 11። ገጢምና ነዊሕ ኮይኑ ናብ ሓደ ሩባ ኣቲናዮ፣ እንደገና ካልእ መፅእ ንእትዎ፣ ካልእ መፅእ ንእትዎ፣ ስጋብ ጥይትና ዝውዳእ ቡምባና ንውድእ ይኸውን ማለት እዩ። ኣብዚ ሕጂ ክረምቲ ስለ ዝነበረ በቲ ሓደ ወገን ጠቒምና እዩ። ሳዕሪ ነይሩ ስጋብዚ፣ ዋላ እቶም ውግኣትና እውን ምስ ተወግኡ ኣይተራእዩ ብሰንኪ እቲ ሳዕሪ። ፀላኢ ግን ክሃድም ጥራይ ጥሒስና ንጊንዳዕ ይኸይድ ስለ ዝነበረ፣ ይህንደድ ስለ ዝነበረ ብዝሒ ነይርዎ። ዳርጋ ተተቲኡ እዩ ዝመፅእ። ኣብ መወዳእታ ጥይት ወዲእና። በዝን በትን በትን ብኩሉ እዩ ዝመፅእ። ኣነ ጉጅለ ሒዘ ኸይድ፣ ወዲ ከባብ ጉጅለ ሒዘ ኸይድ፣ ጋዕቤን ጉጅለ ሒዘ ኸይድ። በዚ ፀኒሕኻ በቲ ትራኸብ። ኣብ ከምዚ ኩነታት ሙሉእ መዓልቲ በቲ 10 ትማርኽ፣ በቲ ሸሞንተ ትማርኽ፣ ኣስታት 50 ንማርኽ። ኣብቲ እዋን እቲ ኣነ ደይርስዓኒ፣ ዳርጋ ንሰን የብለኒ ጥይት፣ ንሕና የብልና ጥይት ኢና መፂና። ወዲ ከባብ ሕጂ ምልስ ኢሎም፣ "ናበይ ኢኻ ወዲ ከባብ?" በሉ። ሕጂ ወፃ ስለ ዘለዋስ፣ ብቕድሚት ዝነበረ ወዲ ብርሃነ ከዓ እንታይ ይብል? "ብጎጃም እዩ፣ ብጎጃም እዩ፣ ብጎጃም እዩ" ዝብል ነይሩ። ሽዑ ብጎጃም እዩ ዝመፅእ ዘሎ። ምክንያቱ ምፅእ ምሰልና ንግሆ ኩናት ምስ ጀመርና፣ ሙሉእ መዓልቲ እቲ ኩናት ውዒሉ። መወዳእትኡ ግን ዳርጋ ኩላህና ማዕረ ኮይንና። ሕጂ ምልስ ኢሉ ወዲ ከባብ፣ "እዘን ምሩኻት እዚአን እኒሄ ኣለዋኺ። እዚአን ኣነ የብለይን ጥይት። ኣብቲ ግዜ እቲ እውን ኣጋር ሓኪም እየ ነይረ ኣነ። ወላ ሓንቲ የብለይን። እዛ ሳንጣይ ከኣ ርእያ ኢለ ቁልቁል ኣፋ ደፍኣ። ወላ ሓንቲ ነገር የለን እብሎ። ጥይት የብለይን። ሓንቲ ብረት እውን ካላሽን ህበኒ። ኣብርሂለ እንታይ ይብለኒ? ኣንቲ ሰው በተንቀሳቀሰ በጥይት ኣጉርሰው ኢሉ ሸጥ ሸጥ ኣቢሉ ነታ ብረት ህበኒ። ወላ ሓንቲ ጥይት የብላን። ጥይት የብላን፣ ወላ ሓንቲ የብላን። ሓደ ኣምሓራይ መጺኡ 30 እዚ 50 እዮም እቶም ወታደራት፣ እቶም ምሩኻት ሒዘዮም ኣነ። ንሶም ናብታ ኩነታት ከይዶም። ሕጂ ኣብዚ እቲ ድሕሰብ ዘሎ ክንእለ እዩ። ክንእለ እንዳሓሰብና ሕጂ ምስ ወዲ ከባብ ጸኒሐ ናብ ሓደ ቦታ ኣነ ኸኣ ይኸይድ። ርእሲ ምራኽ በቲ መጸውዒና ነበረ ሽዑ ሓንቲ ብሬን ሒዝካ ኣብታ ክሳድ ውጻእ ይብለኒ። ከበደ ነጸረኣብ መለዛናይ መድፋዕጂ ብሬን፣ ስዒድ ሳሆ ጸሊም ለሽላሽ ርእሱ ካልኣይ መድፋዕጂ፣ ኣነ ሳልሳይ ርእሶም ናብታ ታባ ንወጽእ። ታባ ወጺና ሃየ መለዛናይ ጥንቅቕ ኢልካ ተኩስ ይብሎ። እቲ ሓይሊ ሕጂ 500 ገለ ንብል እምበር ትኺሉ ተተትዑ ድመጸካ። እዛ ፍርቂ ሸሪጥ ትውዳእ። ደቋርጽ መስርዕ የለን። መለዛናይ ንዓ ክልክማና እየን እዚአን ግደፎ ተኩሲ ንውረድ። ንወርድ ሰለስቴና። ኣብ መንገዲ ሓሙሽተ ሰብ ሒዙ ርእሲ ምራኽ መጽእ። ይህ እንታይ ደኣ ወሪድኩም? ርእሲ ምራኽ ብብዝሒ መጺእ ደሎ ለኪምና ከይድ ተደይ ኮይኑ ነፍርዮ ነገር የለን። ተተኣለና ሕሸና ብሎ። ዓናይ ንዓናይ ጥራሕ ስኢልካ ክነጓድለ ኣለና። ንኺድ። ከም ቀደምና ኣብታ ዝነበርናዮ ከዓ ኮይንና ንታኾስ። ገሊኡ ሰብ ቡምባ ድርቢ፣ ካላሽን ትኩስ፣ ደቋርጽ የለን። መጨረሻ ተወዲቡ ሶቶ ይኣትወና። ምስ ኣተወና ሕጂ ኣብ በዓል ጋዕብየን ክኸይድ እየ እሞ ንስሓቡ ብለና። ንያንከ ናይ ሓጺር ይኸይዱ። ርእሱ ሃርሞ ይወድቕ። ክነልዕሎ ይንኽእል ኢና፣ ብኢድና ሒዘናዮ መጺእ። ፋሕፋሕ ኢልና ንወርድ። ኩነታት ኣየር ናይቲ ኣብቲ ግዜ እቲ ክረምቲ እዩ ነይሩ። ክረምቲ ስለ ዝነበረ ከበደ ነጸረኣብ መለዛናይ ማለት እዩ፣ ጣዕመ ቀይሕ እዚኦም ተወጊኦም። ዘርእሰናይ ጋዕብየን። ሕጂ እንታይ ከምጽእ ደልየ፣ ጸላኢ እንዳሓለፈ ከሎ እዞም ሰባት እዚኦም መለዛናይ ሕጂ ብሬን ሒዙ ብቆጽሊ ኣትዩ ኣይረኣየን። ጣዕመ ቀይሕ ኣብ ቆጽሊ ኣትዩ ኣይተራእየን። ዋላ ንባዕሪ ርእሲ ምራኽ ከማን ሬድዮ ገለ ሒዙ ክኸይድ ጸላኢ ኣይሓስበን። ጥራሕ መንገዲ ይኽፈት። እዚኣ እታ ጉዳይ ነይራ። ከይዱ እቶም ዝወረድና ሽዑ ገለ ሸሞንተ ሰባት ምስ ወረድና ንዑ በሉ እቲ ጥይት ክከፋፈለልና ኣርባዕተ ንላዕሊ ኪዱ ኢለ። ኣርባዕተ ኣነ ብርሃለይ ዘለናያ ወዲ ዘርኢት፣ ፍስሃ ተርሲኽ ዘለዎ ንታሕቲ ገጽና ንወርድ። እንደገና ንላዕሊ ክንድይብ ከለና ከዓ ተመልከተለይ። ኮታ ከይተሃረምና ኣርባዕቴና ንወጽእ። ምስ ወጻና ረድዮ ገብረልና ዋስዕ ርእሲ ምራኽ ከተሪፉ እዩ ርእሲ ምራኽ። ካልኦት እውን ኣለዉ። ኣርባዕተ ሰባት ወፂና ኣለና፣ ኣርባዕተ ሰባት ንላዕሊ ከይዶም ኣለዉ። ስለዚ ሕጂ ንሕና እውን ነጆ ኢና መፂና ዘለና፣ ናብ ነብሎ የለን ኢልና ንሕና ብኡ ጌርና ንድሕሪት ንመፅእ። ኣብ ከምዚ እቶም ድሕሬና ዝነበሩ በዓል ዋስዕ ኣትዮም ንበዓል ርእሲ ምራኽ፣ ንበዓል ዑመር ዙላ፣ ንወዲ ያዕቆብ እዚኦም ሰለስቲኦም ይቐብርዎም። ሕጂ በሊሕ ኣንሳሕቡ፣ ኣንሳሕቡ ይብል። መስዋእቲ ናይ ርእሲ ምራኽ ይመጽእ፣ ኣንሳሕቡ ይብለና። ሕጂ ኣብዚ በዓል ጋዕቤን ይውጋእ፣ ርእሲ ምራኽ ይስዋእ፣ መራሕ ጋንታ እዩ ጋዕቤን። ኣብዚ ሕጂ እንሳሕቡ ይበሃል፣ ኣይነንሳሕብና ትበሃል። ሕጂ 50 ምሩኻት ነይሮም፣ እቶም 50 ምሩኻት ሒዝና ኣንሳሒብና፣ ጸላኢ እውን ብምሉእ ተሓይሉ ጥሒስና ሓሊፉ ማለት እዩ። ዝነበረና ጥይት እውን ኣይነበረን፣ ነቕርቦ እውን የብልናን። ብቐረባ ከቕርበልና ዝኽእል ሓይሊ እውን ኣይነበረን። እቶም ዝነበሩ ስዋኣት ኣንገሶም፣ ወዲ ያዕቆብ ዝበሃል ነይሩ፣ ዑመር ዙላ ዝበሃል ነይሩ። እዚኦም ስዋኣት እዮም። ኣብታ ቦታ ጸላኢ ዝወዓልናላ ሙሉእ መዓልቲ ውግእ ጸላኢ ክሃድም ንጊንዳዕ ጥሒስና ዝኸደ ማለት እዩ። ርእሲ ምራኽ ተኸፊሉ፣ ወዲ ያዕቆብ ተኸፊሉ፣ ዓምራ ተኸፊሉ፣ ክልቲኦም ከዓ በዓል መለዛናይን መን እዩ ተወጊኦም፣ ወላ ሓደ ሰብ ዘየበለ እመፁኒ። እዞም ምሩኻት ንሶም ኣይተንቀሳቐሱ፣ ንዓይ ሓደ ሰብ መፂኡ ክዕምፅፀኒ ይኽእል እዩ። ብረት የብለይን ክትኩሰሉ ይክእልኒ። ወላ ሓንቲ ነገር ግን ከምዚኣ ገይረ ሒዘዮም ወሪደ መፂእና። ኣብዚ ናይ ዋስዕ እታ ክንብገስ ከለና ብመንሽሙ ኣዲኡ ትመፀና። ኣዲኡ ምስ መፀት ሕጂ እንታይ ትብል? እዋይ ኣብ ክንደይ ዓመት እያ ሽዑ መፅያ? ሕጂ ረኺበስ ኣደይ ቀሪብና እንዲና ገዛ ከፊት ክፀንሐና። ንስኺ ገዛ ከፊት ክፀንሐና፣ ንሕና ኸዓ ከነርክበኪ ኢና ይብላ። ብፃይ ዋስዕ ማለት እዩ። ኣብ ናይ መጨረሽታ ቡምባ ፀላኢ፣ ድሕሪኡ ኸማን ቡምባ ፀላኢ ተተኮሰን እዩ ዝበሃል፣ ኣብኣ ተሰዊኡ ማለት እዩ። ምሉእ መዓልቲ ፅቡቕ ውዒልና፣ ኣብታ ናይ መወዳእታ ተኣኪበን ኣብ ቅድሜና ናይ 200 ሜትሮ ኾና ነይረን፣ ተኣኪበን እቲ ሓላፊኦም ከምዚኣ ገይሩ ይሕብሮም ነይሩ፣ ከምዚኣ ኢሉ ናይ 200 ሜትሮ ኸውን። ሕጂ ኣታ ኢደን ክስልማ እየን ደልየን፣ ከምዚ ኢለ ይእከባ ኣለዋ ገለ ይብሎ ኣነ ንኣንጎሶም። ተጠንቀቕ ጥራይ። ሕጂ በሊሕ ኣብኣ ከሎ ንዓይ እንታይ ይብለኒ? ሓዝ ኣብዛ ዘለኻ ሓዝ። ከምኡ ዝበሃል ነገር የለን። ክስልማ ድየን ካልእ ድየን ክብላ ሓዝ ኣብዛ ዘለኻ ጥራይ ይብለኒ። ብምሉአን እተን ሓበሬታ ክበን ጸንሐ መጻና። ንሕና ሕጂ ክሳብ ሽዑ ከጥቅዓ ድየን ክሃጅማ ድየን ዋላስ ኢደን ድየን ክህባ ናይ 100 ሜትሮ ኹን ክተርፋና ከለዋ ኢና ንፈልጥ ክሃጅማ ምዃና። ድሕሪ ብሓንሳብ ሽዑ ግድም ኢለን ፈኮ ኢለን ሃጅማ። ኣብኣ ሽዑ ዘድሊ ኩሉ ሙሉእ መዓልቲ ንወግዕ ናይ መወዳእታ ሰዓት 5 ናይ ምሸት ኢኻ እዩ። ክረምቲ እዩ፣ መዓት ዓፋፍን ገለ እዩ ዘሎ። እቲ መራሒ ሓይልና ኣንጎሶም እዚኣ ግንባር ተሃሪሙ ይስዋእ። ኣነ ዘለኹ ንውጋእ ጸርኣይ ጥሒስኒ ሓሊፉ። ዝኾነ እቶም ኣቐዲምና ዝማረኽናዮም ካብ 50 ክሳብ 80 እዮም ዝኾኑ ነይሮም። ኣቐዲምና ፍልይ ኣቢልና ስለ ዝጸናሕና ጸላኢ ጠሓሒስና ምስ ሓለፈ እቶም ምሩኻት ከኣ ሒዞሞም ከይዶም፣ እቶም ተወጊእና ነበርና ከኣ ከይድና። ከምዚኣ ገይራ እታ ኩነታት ትውዳእ። ካብ ሓድሽ ዓዲ ምስ ተበገስና ናይ ርእሲ ምራኽ ኣብ ነዊሕ ግዜ ምስ ሰበይቱ ተራኺቦም፣ በጋጣሚ ግን ምስታ ሰዓት እቲኣ ተበጊሱ። ኣብዚኣ ሕጂ ብፍላይ እንታይ እየ ናይ ርእሲ ምራኽ ቅድሚ ንሜዳ ምውፅኡ እዩ እዛ ሰብ እዚኣ ብፀይቲ ለተ ኪዳን እያ ትበሃል ተዘይተጋግየ። ተመርዒ ወፂኡ። ሕጂ ተመርዒ ምስ ወፀ ሰብዚ ድሕሪኡ ደሃይ ኣይነበረን። ኣብ ነዊሕ እዩ ዝራኸቡ ዘሎ። ኣጋጣሚ ግን ዕረፍቱ ከይወደአ ተበገስ ይመፅእ። ብጻይ ማሕሙድ ኣቐዲሙ እዩ ተበጊሱ። በሊሕ ሕጂ ትረፍ፣ እስኻ ምስዞም ሕክምና፣ ምስዞም እምዳድ ብዛላምበሳ ጌርካ ኮለል ኢልካ ምስኦም ምጻእ ኢልዎ። ኣነ ካብ ሓይለይ ኣይተርፍን እየ ኢሉ ተበጊሱ። ኣብታ ዝብለካ ቦታ ኸኣ ኣብኣ ናይ መስዋእቲ ኣጋጢምዎ። እዚኣ ከም ፍልይቲ ንዓይ ተዘክሮ እያ። እታ ኣጋጣሚ ኸኣ ናይ ዕድል ዝገበሮ ኸኣ ኣብታ እዋን እቲኣ በታ ዝረኸባ ናይ ሓጺር እዋን ከኣ ፍረ ኣፍርዩ ዘሪኡ ከይዱ ወሊዱ። ኣጋጣሚ ኮይኑ ኸኣ ኣብ ሃንደሳ ተመዲባ፣ ኣብ ሃንደሳ ኣላ። ዋላ እታ ጓሉ እውን ሃንደሳ ጽቡቕ ገይሮም ኣመርዕዮማ፣ ኣብ ሰብ ኣጸጊዖማ። እዚ ሕጂ ዘይርሳዕ ታሪኽ ናይ ሃንደሳ እዩ ክብል እኽእል። ሰብ ኣለዋ ዓደይ ልቡ ዝመልቆላ ሽማ ተተላዕለ ክብር ዝብለላ ግን ዘይከም ሰብ ፍጡር ነብሱ ዘይፈቱ ሪማይ ክብረይ ዝብል ህይወቱ ንብረቱ ሰብ ሰቡ ዓደይ ከተብልይ ዘለ ብጽንዓት ብመትከል መኸተን ዝልለ ፍጹም ዘይፈቱ ዝመጾ ብሪሙ ዝመለሶ ምስላ ቁስላ ሓኻኺሙ። ኣታታ ኣታታ ዓደይ ኣታ ዛሪመይ ዓደይ ዘኤሪትራ። ንሕና ሕጂ ፈንጂ ክንፍትሽ እዩ ዕላማና። ግን ቅልጡፍ ስለ ዝነበረ እቲ መጥቃዕቲ፣ ምስ ፍላንሳ ተረዳዲእና፣ ሰለስቴና ኣብ ታንኪ ተሰቒልና ንባጽዕ ንኸይድ። ሕጂ ቁሩብ ክንፍትሽ ጀሚርና። ግን ስሉጥ ስለ ዝነበረ እቲ መጥቃዕቲ፣ ኣርክብ ከኣ በሃል ስለ ዝነበረ፣ ንስጋለት ቀጣን ከይሓዝኣ ከለዋ ክእቶ ይበሃል ስለ ዝነበረ፣ ቅልጡፍ እዩ ነይሩ። ካብ ጽርግያ ንሸነኽ የማን፣ ንሸነኽ ጸጋም ኮይንና፣ መቓብር ኣሎ፣ በቲ ማእከል መቓብር ብኡታት ጠሓሒስና፣ መገዲ ባቡር ሰጊርና ኣብ ጸሊም ጽርግያ ንኣቱ። ኣብ ጸሊም ጽርግያ ንጎዪ፣ ድሮ ድስጋለት ተዓጽዩ፣ ኣብታ ሲነማ ናይ ባጽዕ ኣብኣ ደው ንብል ማለት እዩ። ሕጂ ንሕና ሰለስቴና፣ ሓደ ናይ እንዳ ሜካ ኢዱ ዝተወግአ ነይሩ፣ ምሳና ኣሎ ማለት እዩ። ኣብኣ ንገብረሎም ከም ዘይብልና ምስኦም ምስ ተረዳዳእና፣ ነቲ ውግእ ናቶም ሒዝና ንድሕሪት ንምለስ። ዕዳጋ ምስ በጻሕና ግደፍዎ ተባሂሉ፣ ኣብቂዕና ማለት እዩ። ስራሕ ናይ ሃንደሳ ዝምልከት ግደፍዎ ተባሂሉ። ሽዑ ንሕና ተጠርኒፍና፣ ሒዝና ተመሊስና። ብድሕሪኡ ኣብቲ ምእላይ ነተጉቲ፣ እቲ ናይ ሃንደሳ ዝኸፍአ ድሕሪ መጥቃዕትን ቅድሚ መጥቃዕትን ዘሎ እዩ ኣድካሚ ስራሕ ትሰርሕ። ስለዚ ነተጉቲ ብቐንዱ ናይ ጸላኢ ጽፉፍ ሓበሬታ እዩ ዘለዎ። ሓንቲ ፍልዮ ረኺብና፣ ኣብ ካርታ እውን ምልክት ተገይሩሉ እዩ። ካብ ጎርጉሱም ዝብገስ ነተጉቲ ልዕሊ 5363 ዝሓዘ ናይ መካይን። ስለዚ በጠቓላሊ ካብ ጎርጉሱም ዝብገስ ብክንድዚ ዲግሪ፣ ብክንድዚ ሜትሮ ዝብል ምስ ረኸብና፣ እተን መበገሲ ናብ ገምገም ባሕሪ ምስ ረኸብናየን ጸገም የለን። ምኽንያቱ ናይ ጸላኢ ሓጺ ጽፉፍ ጸብጸብ እዩ ከኣ ዘሎ። ስለዚ ካብ ነታጉ ናብ ነታጉ ብክልተ መስርዕ እዩ፣ ካብ ሜትሮ ናብ ሜትሮ ከኣ 4 ሜትሮ እዩ። በቃ ወዲእካ ኣለኻ፣ እታ ጸብጻብ ተወዲኣ። ሕጂ ካብኡ ተበጊስና እዚ ነተጉቲ ክእለ ከም ዘለዎ ተገይሩ፣ ጎኒ ጎኑ ከኣ ጸረ ሰብ ተሰሪሕዎ ነይሩ። ነዚ ሕጂ ብዝሒ ኣብኣን ኣብ ከባቢ ሕርጊጎ እንዲ ጸላኢ ሰሪሑ ናይ ማካይን፣ ብቐንዱ ግን ጸረ ሰብ እውን ነይርዎ። እዚ ጽፉፍ ስራሕ ተሰሪሑ። እቲ ኣወዳድባና ብጣዕሚ ጽፉፍ እዩ ነይሩ። ነፍሲ ወከፍ መራሒ ጋንታ መብዛሕቶም ረድዮ ኣብ ኢዶም ሓለዉ ነይራቶም። መራሕቲ ሓይልታት ኣብ መንጎ ነይሮም፣ ምውህሃድ ነይሮም። ኣብ ሸፈነ ናይቲ ቦታን ዝርግሐ ናይ ምውህሃድ ናይቲ ኣባልን ዓቢ ታራ ነይርዎ። ነፍሲ ወከፍ ታንኪ ወይ ታንክታት ኣባላት ናይ ወተሃደራዊ ሃንደሳ ዝኾነ ዕንቅፋት ከይመጽእ ግርግር ኣለዋ። ነፍሲ ወከፍ ሰራዊት ዝኣቱ ነበረ ከኣ ብሰንኪ ናይቲ ፈንጂ ዝቐበሮ ጸላኢ ኣብኡ ዕንቅፋት ንዝፍጠር ምድንጓያት ንኸይፍጠር እውን ኣባል ሃንደሳ ኣለዉ። እዚ ምውህሃድ እዚ ዓቢ ታራ ነይርዎ። ብፍላይ እዞም ሓለፍቲ እዚኦም ከኣ ነፍሲ ወከፎም ረድዮ ስለ ዝነበሮም ዝያዳ ብቕዓቶምን ኣመራርሖኦምን ከማን ነዚ ስርሒት ፈንቅላና ከም ሓጋዚ ገይረ እየ ዝወስዶ። ሕጂ ኣብ ደጎል ምስ ኣተና፣ ምስ ተጠርነፍና ከኣ፣ ምስቲ ጽበት ቦታ ብምሉእና ዳርጋ ብመሳርዕ ኢና ቆይምና ሓዲርና። ነፍሲ ወከፍ ጉጅለ፣ ከም ዝብለካ፣ እዞም ኣዘዝቲ ኣለዉ፣ ረድዮ ዝሓዙ ኣዘዝቲ ኣለዉ። መን ምስ መን ጉጅለ ይኣቱ፣ መን ምስ መን ኣሃዱ ኣቱ፣ መን ምስ መን ታንክታት ኣቱ፣ ነፍሲ ወከፍ ዝርግሐ ናይቲ ቦታ ሒዞም እዮም ሓዲሮም፣ ተሓጺሮም። ታንክ ተሰቒልና ንደንጎሎ ላዕላይ ክንጥወ ከለና፣ ነተን ሓይልታት ስለ ዝኣበዮም ታንክታት ቀጽሉ ተባሂሉ። ኤኒወይ፣ ታንክታት ቀጽሉ ተባሂሉ፣ ታንክታት ንሕና ኣብ ልዕሌን ኢና ተሰቒልና፣ ታንኪ ቅጽል ምስ ኣበለት፣ ኣርቢጂን ተኹስን ምስ ጸዓቓ፣ ንድሕሪት ንቴድሮ ክምለስ ክብል፣ ንሕና ዘሊልና ወሪድና፣ እታ ታንኪ ጸዲፋ፣ መራሒ ሓይሊ ወዲ እዛዝ ዝበሃል ተሰዊኡ። ሕጂ ኣብታ ጥቓ ላዕላይ ደንጎሎ ክንበጽሕ ከለና፣ ኣብ ትሕቲ ቢንቶ ጸኒሐን ገለ 20 30 ኮና፣ ናይ ጸላኢ ኣጥፊእና ንጥፋእ ዝዓይነቱ እየን ክስታይ ገይረን፣ ነዛ ታንክና ውርር ኢለንኣ። ሕጂ ተታኺስና፣ ተታኺስና፣ ዝቕተል ቀቲልና፣ ሓሊፍናየን ብዝኾነ። ሕጂ ኣብ ከምዚ ዳርጋ ምስ ወዓልና፣ ኣብታ ናይ ምሸት ማይ ይሃርም ስለ ዝነበረ ኣብ ኣጉዶ ኣዕቂልና ከለና፣ ሞርታር በዓል ተስፋልደት ኣርኣያ መራሕ ቦጦሎኒ መራሕ ኢልና እዩ ይህረም። ሞርታር እዩ ንዓና እውን ሓደጋ ወዲቑና ማለት እዩ። ደንጎሎ ላዕላይ ከለና፣ ሓደ ተሰዊእና፣ ኣርባዕተ ተወጊእና ማለት እዩ ብህይወት። ወዲ ኣርኣያ መራሕ ሓይልና እዩ፣ ኮሚሳር ሓይሊ እዩ ተሰዊእና። ካልኣይ ስዉእ እዩ ማለት እዩ። ብድሕሪኡ ብቲ ዝሰዓበ መዓልታት እዮም እቶም ካልኦት ወይ ብቲ ሽዑ ዝነበረ መዓልቲ እዮም ተሰዊኦም። ብጠቕላላ ኣብዛ ስርሒት እዚኣ ስዉኣት 10፣ ውጉኣት ከዓ 18። እታ ሓንቲ ዝገርመካ ነገር ግን ሽሞንዲ ስፍሃ እቲ ኦፕሬተር ቀዳማይ ስዉእ ክኸውን ከሎ ዕለት 24 ወርሒ 5፣ ዕለት 23 ወርሒ 5 91 ከዓ ናይ መጨረሻ ስዉእና ሙሉጌታ ኣስፍሃ ዋስዕ ንብሎ እዩ ማለት እዩ። እዚ ኩሉ ምክልኻል ሓሊፉ ድሮ ናጽነት ሓንቲ ቦምባ ተደርብያ ኣብታ ጎቦ ናይ ዓደረሶ፣ ድሕሪያ ቦምባ ኣይተተኮሰትን ኣብኣ ገጻ። ኦፕሬተር ኣዝዩ ንዝኾነ ነገር ዝመጽእ እንታይ ኣሎ እንታይ የለን ብረቂቕ ርክብ ተራኺብካ ነቲ ኩሉ ኣሃዱ ዘራኽብ ሓያል ስራሕ ዝነበሮ ኦፕሬተር እዩ ማለት እዩ። ኣብ ዝኾነ ከዓ ወታደራዊ ሃንደሳ ከዓ ኣብ ዝኾነ ንጥፈታቶም ካብኦም ኣይንተርፍን ኢና። ስራሕና ከዓ ምስኦም እዩ፣ ካብ እግሮም ኣይንተርፍን ኢና። ብደቂቕ ከዓኒ ለይትን መዓልትን ድቃስ የለን። እንታይ ጎዲሉ፣ እንታይ ኣሎ፣ ምስ ሓለፍትኻ ኩሉ ግዜ ምርድዳእ እዩ። ንዕኦም ሓደ ነገር ከየጓጥሞም፣ ፈንጂ ተቐቢሩ፣ ዝኾነ ናይ ገመል ድዩ፣ ናይ ዝኾነ ነገር እንድሕር ኣጋጢሙ፣ ንዕኡ ንኽትክእዎ ነቶም ኣሃዱ ከምዚ ሎሚ ብዝኸድካዮ ቴሌፎን ናብ ጎንኻ ኣይኮነን፣ ኣዝያ ወሳኒት ሮድዮ ኦፕሬተር እያ ነይራ። ክንኣቱ ከለና ከዓ ሹማይ ናይ መወዳእታ እየ ዝኸይድ ዘለኹ ቻው እንዳበለና ከይዱ። ናይ መጀመርያ ስዉእ ናይ ሃንደሳ መልእኽቲ ዝተቐበልኩላ ኣብ ሮድዮ ኦፕሬተር፣ ብድሕሪኡ ናይ በዓል ወዲ ኣርኣያ፣ ናይ በዓል ሻግራይ ማህረምቲ፣ ወይ ወዲ ብዙ፣ ናይ ኩሎም ኣባላትና ማለት እዩ። ንሕና ናብቲ ንድፋዕ ከይደን ዘለዋ ነጆ ገፀን ክምለሳ ንዐአን ክንቀብር ኢልና ምስ ከድና፣ እተን ናይ ግንባር ነበራ ጠዋል ተመሊሸን ናባና። ምኽንያቱ ዓዲ ዕለ ስለ ዝተታሕዘት። ነተኩቲ እንዳቐበርና ከለና ትኽ ኢላ ኣትያትና፣ መዓት ሰራዊት መሊኣ፣ ሓንቲ ኤምፊብያን ቀዳመይቲ ዝነበረት። ወዲ እዛዝ ይቐብር ነይሩ። ጠጠው ኢለ ነብ ርእሲኡ ኮይነ ከም ሓለዋ ነይረ። ኣብኣ ከሎ ነታ ጎኸ የመሳሰለ ነታ ነጸላ ይፈላ ኣቢልዋ ተሲኡ። ሕጂ ኣብኡ ከሎ ተኹሲ ጀሚርና ንሕና። ኣብ ቅድሚት ኢና ከዓ ዘለና፣ ኣብ ቅድሚ ብጾትና። ሽዑ ምስአን ኣልጊቦም ለኪሞምና ብጾትና። ስለዚ ድሕሪኡ ናብኦም ገጽና፣ ንሕና ናብኦም ገጽና፣ ንሳተን ጠጠው ኢለን ኣብቲ መንጎ ጠጠው ኢልና ስጋብ እቲ ኲናት ቁሩብ ዝዝሕል። ስለዚ ኣብዚ እዋን እዚ ዋላ ሽሞንዲ ድህረም እዚ ምልክት። ዝኽርታትን ተሳትፎን ወተሃደራዊ ሃንደሳ ውድብ ኣብ ስርሒት ፈንቅል ከምዚ ዝረኣናዮ ኮይኑ፣ ተሳትፎን ዝኽርታትን መጓዓዝያ እንታይ ይመስል? ኣብቲ ናይ ዕዳጋ ምስ በጻሕኩ፣ እንዳ 70 ጸንሑኒ፣ ብዙሓት ተሃርሙ ማለት እዮም። ኣርባዕተ ጀሪካን ማይ ነይርኒ፣ እተን ኣርባዕተ ጀሪካን ማይ ንዓይ ሓንቲ ከይትረፍኩ፣ ነቶም ውጉኣት ንኹሎም ሂበዮም፣ ንውሽጢ ባጽዕ ንኣቱ ማለት እዩ። ካብ ውሽጢ ባጽዕ ጻዕሪ ናይ ከቢድ ብረት ናይ ባሕሪ ናባና ይውሕዝ ስለ ዝነበረ፣ ኣርሒቕኩም ዓሽጉ ተባሂልና፣ ኣብዚ ሕጂ ጋራጅ ኮይኑ ዘሎ ጋራጅ ፈንቅል ናይ ባጽዕ ጎቦ ነይራ፣ ኣብኣ ተዓሺግና፣ ኣብኣ ነውዕል ነይርና። ካብኡ ብሸነኽ ዓዲ ዕለ ዝኣተዉ ናህና ነይሩ ዳዊት ዝበሃል፣ ማይ ኦራል ማይ ጽዒና እያ ኣትያ። ሓንቲ ዲሜርክዮ ናይ ጸላኢ ናፍታ ጽዒና ዝነበረት ጥይት ትህረም፣ ነቲ ማይ ክዕዩ፣ ነቲ ናፍታ ናብታ ቦጥ ጽዒንዋ ናባና ይመጽእ ማለት እዩ። ንምሸቱ ናባና መጺኡ፣ ንሕና ኸኣ ብምሉኡ ኸኣ ጫው ጨቕ እዩ ዝብል ዘሎ፣ ዋላ ሰራዊትና ዋላ እቲ ህዝቢ ከማን ናብ ጥቓና ዝነበረ ማይ ተሳኢኑ። ኣብዚ ኣርባዕተ ጀሪካን ነይርኒ፣ ኣነ ነቶም ሰራዊት ከም ዘይሃብኩ፣ ምሸት ናይ ዳዊት ኣብ ጥቓይ መጺኣ ትዕሸግ፣ ኦ ማይ መጺኣ ኢለ፣ ነዚ ማይ ስሓቦ ኢልካ እዩ። ሰትየ ምስ ጸገብኩ ናፍታ ምዃኑ ፈሊጠ። ክሳብ ከምዚ ናይ ጽምኢ ማይ ነይርና ማለት እየ። ብድሕሪኡ መጥቃዕቲ ናይ ባሕሪ ቅድሚ ምክያዱ ናይ ኣጋር ክግበር ከሎ፣ ብምሉአን እተን ታንኪ ሓሙሽተ ኣብኣ ዝነበራ፣ ነፍሲ ወከፈን ታንኪ ሓሓሙሽተ 604 ሊትሮ ይእትየን። ዳርጋ ከምዚ ኮነ ኢልካ ዝዓቀንካዮ ናይ ኩለን ሓደ ዓይነት መጺኡ እቲ ስፍሪ፣ እቲ ዝኸደኦ ጉዕዞ ሓደ ስለ ዝኾነ፣ ንዐአን መሊኤን ክንሰን ይኸይድ ቀጣን ስጋለት ማለት እዩ። ነዚ ምሳይ ዝነበረ፣ ኣነ ናብ ሓዊ እየ ዝኣቱ ዘለኹ፣ ሓዊ እየ ከዓ ጽዒነ ዘለኹ ነዳዲ፣ ጎደፋይ ኣውሪደ ንበይነይ ይኣቱ ማለት እዩ። ኣብታ ቀጣን ስጋለት ሕጂ ኣብ ፍርቂ ምስ በጻሕኹ፣ ናይ ታንኪ ጥይት ዝጸንሐት ምስ ሓንቲ ኦራል ተጋጭያ ኣብኡ ትጸንሐኒ ማለት እዩ። ንዐአን ተቐርቂረ እናሓለፍኩ ከለኹ፣ እዚ ሕጂ በዚ መዓት ዙ ይትኮሰና ነይሩ። እዚ ክልተ መስመር በዝን በዝን ዝህረም ነበረ። እዚ እየን ተኺለን ዝሃርማና ነይረን ሽዑ ማለት እዩ። ኣብዚ ሰብ ሰደለይ ሕጂ ተመለስ ኢሉ። ተመለስ ኢሉ ሰብ እንዳሰደደለይ ከሎ፣ እተን ታንክና ንሃረማ ኣለዋ ሽዑ። ምሰን ኣለኹ። በዓል ማጉላ ክህረሙ ከለዉ ሳኡ ኣለኹ ኣነ። ተመለስ ኢሉ ናበይ ገጸ እየ ክምለስ? ከምዚ ሕጂ ጎነን ገፊሕ ናይ ስጋለት ጸቢብ እዩ። ኦራል እያ እታ መኪና ብኽንደይ ቃልሲ መቸም ጠውየ ንድሕሪት ተመሊሰ ናብ ቦታይ ከይደ እየ።